ሰላም ጥዕና ይሃበልና ዝኸበርኩምን ዝኸበርክንን ተኸታተልቲ መደብና። ሎሚ ሰሉስ 20 ለካቲት 2024 ተሰናዲኡ ዘሎ ሰሙናዊ መደብ ስፖርት ንመበል 16 ውድድር ብሽክለታ ዙር ሩዋንዳ፣ ንመደባት ውድድር ኤርትራውያን ተቐዳደምቲ ቢንያም ግርማይ፣ ኦሎምፒካዊ ኣማኑኤል ገብረ እግዚኣብሄር፣ ናትናኤል ተስፋጽዮንን ናትናኤል ብርሃንን፣ ከምኡ እውን ካልኦት ዝተፈላለዩ ዓለም ለኻውያን ሓጸርቲ ሓበሬታታት ስፖርት ክንምልከት ኢና። ንምክትታልኩም ብኽብሪ ንዕድም። መበል 16 ውድድር ብሽክለታ ዙር ሩዋንዳ ሎሚ ሰሉስ 20 ለካቲት ሳልሳይ መድረኹ ብምስላጥ ብናይ 140 ኪሎ ሜተር ጉዕዞ ኣብ ከባቢ ሁየ ናብ ዞባ ሩሲዚ ክበጽሕ እዩ። ተቐዳደምቲ ኣብዚ ካብ ሰዓት 1:05 ድሕሪ ቀትሪ ኣትሒዞም ዘካይድዎ ሓያል ውድድር ኣብ መንጎ ክልተ ቅልስ ሽኳ ከካይዱን ከምኡ እውን ሰለስተ ብደረጃ 3 ካልእ ሰለስተ ድማ ብደረጃ 2 ዝዕየር ዓቐብ ክሓኹሩን እዮም። ካብዘን ሽዱሽተ ዓቐባት እታ ኣብ ኣስታት 120 ኪሎ ሜተር ኣብ እምባ ቡማዚ እትርከብ 5.1 ሚእታዊት እተንቃዕርርን 7.3 ኪሎ ሜተር ርሕቀት እትሽፍንን ዓቐብ እታ ዝተረረት እያ። ተወዳደርቲ ኣብዛ ፈታኒት ዓቐብ ብዝካየድ መጥቃዕትታት ቅልሶም ከተርንዑን ብዝያዳ ፋሕፋሕ ክብሉን ትጽቢት ይግበረሎም። ብድሕሪ እዚ ዓቐብ ዝተርፍ ጉዕዞ ኣስታት 13 ኪሎ ሜተር ጥራይ ብምዃኑ፣ ኣብዛ ወሳኒት ቦታ ቀዲሞም ዝሓቖሩ ተቐዳደምቲ ብዘለዎ ክሳብ መፈጸምታ ክበጽሑ'ዮም ዝብል ኣመታት ኣሎ። ኣብዚ ዙር ይሳተፉ ካብ ዘለዉ ሸሞንተ ኤርትራውያን ተቐዳደምቲ እቶም ዝበዝሑ ክበሃል ይከኣል ኣብ ዓቐብ ዘድምዑ እዮም። ስለ ዝኾነ ድማ ብፍላይ ኦሎምፒካዊ መርሃዊ ቅዱስን ዳዊት የማንን ኣብዛ መድረኽ ንኽዕወቱ ዝበዝሑ ኤርትራውያን ደገፍቲ ዝለዓለ ግምት ሂቦሞም ኣለዉ። መበል 16 ዙር ሩዋንዳ ብሰንበት 18 ለካቲት 2024 ብናይ ጋንታ ውድድር ክሮኖሜተር ዝተኸፍተ ክኸውን እንከሎ፣ ኣብቲ 18.3 ኪሎ ሜተር ርሕቀት ዝሸፈነ ቅድድም፣ ቤልጂማዊት ኮንቲነንታል ቲም ሱዳል ኩዊክ ስቴፕ ዴቮ ቲም ኣብ ሰዓት 53.474 ኪሎ ሜተር እናተወንጨፈት፣ ንቅድድማ ብ20 ደቃይቕን 32 ካልኢታትን ብምፍጻም ቀዳመይቲ ኮይና ተዓዊታ። እስራኤላዊት ፕሮ ኮንቲነንታል ቲም እስራኤል ፕሮሜቴክ ኣብ ሰዓት 51.956 ኪሎ ሜተር እናተሓንበበት ብ36 ካልኢታት ድሒራ ካልኣይ። ቤልጂማዊት ኮንቲነንታል ቲም ሎቶ ዲስትኒ ኣብ ሰዓት 51.308 ኪሎ ሜተር እናሃረመት ካብ ተዓዋቲት ብ52 ካልኢታት ዶንግያ ሳልሳይ ደረጃ ተሰሪዐን። ሃገራዊት ጋንታ ኤርትራ ብወገና ኣብ ሰዓት 50.716 ኪሎ ሜተር እናተጓዕዘት ካብ ቀዳመይቲ ዝወጸት ክለብ ሱዳል ብ1 ደቂቕን 7 ካልኢታትን ተፈንቲታ ሻዱሻይ ደረጃ ሒዛ። ዙር ሩዋንዳ ትማሊ ሰኑይ እውን ኣብ ካልኣይ መድረኽ ካብ ከተማ ሙሃንጋ ናብ ከተማ ኪብሆ ብምምራሕ ኣስታት 130 ኪሎ ሜተር ሸፊኑ ነይሩ። ኣብ 1988 ዓመተ ምህረት ከም ሃገራዊ ውድድር ዝጀመረን ካብ 2009 ዓመተ ምህረት ንደሓር ድማ ብማሕበር ቅድድም ብሽክለታ ዓለም UCI ኣፍልጦ ረኺቡ ኣህጉራዊ መለክዒ ሒዙ ዓመታዊ ብስሩዕ ዝቃናዕ ዘሎ ቅድድም ብሽክለታ ዙር ሩዋንዳ ኣብዚ ሎሚ ዓመት ብድምር 740 ኪሎ ሜተር ርሕቀት ዝዓመሉ ዘሎ እዋን ንኤርትራ ሓዊስካ ሽዱሽተ ሃገራውያን ጋንታታት፣ ሓንቲ ንማእከል መሰልጠኒ ቅድድም ብሽክለታ ዓለም እትውክል ጋንታ፣ ኣርባዕተ ፕሮ ኮንቲነንታል ቲም፣ ሸሞንተ ኮንቲነንታል ቲም፣ ብሓፈሻ ን94 ተቐዳደምቲ ናይ 19 ጋንታታት ኣብ ዓውደ ክረፍስ ጸሚዱ ይርከብ። ሎሚ ዘመን ኣብ ዙር ሩዋንዳ ሸሞንተ ኤርትራውያን ተቐዳደምቲ ተሰሊፎም ኣለዉ። ኣብ ዝሓለፈ ወርሒ ኣብዚ መደብ ከም ዝሓበርናኩም፣ ካብዞም ሸሞንተ እቶም ሓሙሽተ ማልያ ሃገራዊት ጋንታ ኤርትራ ለቢሶም ተሰሊፎም ዘለዉ ተቐዳደምቲ፣ ኣባላት ማሌዥያዊት ኮንቲነንታል ቲም ተረንጋኑ ኦሎምፒካዊ መርሃዊ ቅዱስን መትከል ኢዮብን፣ ተቐዳዳማይ ቤልጂማዊት ኮንቲነንታል ክለብ ዋንቲሩዝ ቴክኖርድ ኣኽሊሉ ኣረፋይነ፣ ተቐዳዳማይ ደቡብ ኣፍሪቃዊት ኮንቲነንታል ክለብ Q36.5 ናሆም ዘርኣይ፣ ከምኡ እውን ኣብ ውሽጢ ሃገር ምስ ክለብ ኤሪቴል ዝጻወት ያፌት ሙሉጌታ ክኾኑ ከለዉ፣ ዳዊት የማነን ዩኤል ሃብተኣብን ንጀርመናዊት ኮንቲነንታል ቲም ባይክ ኤድ ብUCI ኣብ ዝውነን ማእከል መሰልጠኒ ቅድድም ብሽክለታ ዓለም ትምህርቲ ዝወስድ ዘሎ ሻምፒዮን ውድድር ጽርግያ ኤርትራ 2023፣ ተቐዳዳማይ ክለብ ደንደን ዓወት ኣማን ድማ ነቲ ማእከል ብምውካል ቀሪቦም ኣለዉ። መዛግብቲ UCI ከም ዝሕብሮ፣ ኣብ ዙር ሩዋንዳ ትካፈል ዘላ ብኤርትራውያን ግዱሳት እትውነን ብተቐዳዳማይ ክለብ ሬድስቲል ዝነበረ ኣኽሊሉ ሃይለ እትዕለምን ሩዋንዳዊት ኮንቲነንታል ክለብ ሜይ ስታርስ ሓቒፋቶም ካብ ዘላ 10 ተቐዳደምቲ፣ ናኦድ ኣርኣያን ዳዊት ተወልደብርሃንን ኤርትራውያን፣ ኣሮን ኣይጸገብን ኣቤል ብርሃነን ኤርትራውያን ሽወደናውያን፣ ከምኡውን ፊሊሞን ማና ኤርትራዊ ብሪጣንያዊ ክኾኑ እንከለዉ፣ ገለ ካብዚኦም ኣብዚ ዙር ክቐርቡን ንቁጽሪ ኤርትራውያን ተሳተፍቲ ዙር ሩዋንዳ ክብ ከብልዎን ትጽቢት እኳ እንተነበረ፣ ኣብ መስርዕ እታ ጋንታ ግን ግን ኣይተሰለፉን። ኣብዚ ዓመት ምስ ካዛኪስታናዊት ወርልድ ቱር ቲም ኣስታና ዝተጸንበረን፣ ዓሚ ድማ ጎብለል ዙር ሩዋንዳ ብምዃን ብጫ ማልያ ዝለበሰን ተውለ ሻምፒዮን ኣፍሪቃ ሄኖክ ሙሉብርሃን፣ ኣብዚ ዙር ክብሩ ንምዕቃብ ተዳልዩ እኳ እንተነበረ፣ ኣብ መጀመርያ ናይዚ ሒዝናዮ ዘለና ወርሒ ለካቲት ኣብ ዙር ኣልዑላ ስዑዲ ዓረብ ወዲቑ መንቃዕቲ ዓጽሚ ሓላቕምቲ ስለ ዘጋጠሞ ግን ካብ ናይ ሩዋንዳ መገሽኡ ክበኩር ተገዲዱ። ሄኖክ ኣብዚ ሕጂ እዋን ፎኪስ ልምምድ ኣብ ምክያድ ይርከብ። ሸሞንተ መድረኻት ሰሪዑ ዘሎ መበል 16 ውድድር ዙር ሩዋንዳ ክሳብ ዝመጽእ ሰንበት 25 ለካቲት ክቕጽል እዩ። ተቐዳደምቲ ጽባሕ ረቡዕ ኣብ ራብዓይ መድረኽ ካብ ካሮንጊ ናብ ሩባቩ 93 ኪሎ ሜተር ርሕቀት ብድሕሪ ምሕንባቦም፣ ሓሙስ ኣብ ሻሙናይ መድረኽ 13 ኪሎ ሜተር ርሕቀት ዘለዎ ናይ ውልቂ ቅድድም ክሮኖሜተር ከሰላስሉ እዮም። ኣብ ታሪኽ ዙር ሩዋንዳ ኣብ መንጎ መድረኻት ውድድር ክሮኖሜተር ክስራዕ ሎሚ ዓመት ንፈለማ እዋን እዩ። እዚ ዙር ዓርቢ ብሻዱሻይ መድረኽ ኣብ ዝቕጽለሉ፣ ካብ ከተማ ሙዛንዘ ናብ እምባ ኪጋሊ 93.3 ኪሎ ሜተር፣ ቀዳም ኣብ ሻውዓይ መድረኽ ካብ ከተማ ሩኮሞ ናብ ከተማ ካዮንዛ 158 ኪሎ ሜተር፣ ሰንበት ኣብ ሻሙናይን መዛዘምን መድረኽ ድማ ኣብ ውሽጢ ኪጋሊ ርእሰ ከተማ ሩዋንዳ 73.6 ኪሎ ሜተር ክጓዓዝ እዩ። ኣብ መወዳእታ ዝሓለፈ ወርሒ ጥሪ ኣብ ሃገረ ኣውስትራልያ ብድሕሪ ምውድዳሩ ናብ ኤርትራ ብምቕናዕ ልምምዱ ከካይድ ዝወርሐ ተቐዳዳማይ ብሽክለታ ቤልጅማዊት ወርልድ ቱር ቲም ኢንተርማሽዋንቲ ኤርትራዊ ቢንያም ግርማይ ዝመጽእ ቀዳመ ሰንበት ኣብ ሃገረ ቤልጁም ኣብ ክልተ ቅድድማት ክጽመድ እዩ። ብመሰረት መርበብ ሓበሬታ ፕሮ ሳይክሊንግስታስ ኣብ ገጻታ ኣስፊራቶ ዘላ መረዳእታ፣ ቢንያም 24 ለካቲት 202.2 ኪሎ ሜተር ኣብ ዝዓምም መበል 79 ውድድር ክላሲክ ኦምሉፕ ኒውስብላድ፣ ሰንበት 25 የካቲት ድማ 196.4 ኪሎ ሜተር ኣብ ዝሽፍን መበል 76 ውድድር ክላሲክ ኩርን ብሩሰል ኩርን ክጠማጠም እዩ። ቢኒ ቅድሚ ሕጂ ናይ ብራኸን ትንፋስን ረብሓ ንምርካብ ናብ ኤርትራ ብምኻድ ኣብ ዝለማመደሉ ዝነበረ እዋናት፣ ነቲ ልምምድ ምስ ናይ ውሽጢ ሃገር ተቐዳደምቲ ሓቢሩ የሰላስሎ ስለ ዝነበረ፣ መጓዓዝቱ ድማ ብሰሪ ንውሓት እቲ ልምምድ ክሳብ መወዳእታ የሰንይዎ ስለ ዘይነበሩ፣ ብክለብ ኢንተርማሽዋንቲ ከም ኣሉታ ስለ ዝተገምገመ፣ ኣብዚ ናይ ሕጂ ናይ ኤርትራ መገሽኡ፣ እታ ጋንታ ንኢስቶንያዊ ገዲም ኣባላ ራይን ታሬማይ ናብ ኤርትራ ብምልኣኽ ንቢንያም ኣሰንዩ ልምምድ ከም ዘካየድ ብምግባራ፣ ቢንያም ምስ ታሬማይን ሎሚ ዓመት ምስ መጋቢት ምስ ኢንተርማሽዋንቲ ዝኾነት ኮንቲነንታል ቲም ዋንቲሩስ ቴክኖል ክታሙ ዘንበረ ንእሽቶ ሓዉ መዋእል ግርማይን እዩ ኣብ ጽርግያታት ኤርትራ ጽዑቕ ልምምድ ክገብር ቀንዩ። ቢንያም ኣብዚ ዓመት ኣብ ትሽዓተ መዓልታት ውድድር 1212 ኪሎ ሜተር ርሕቀት ተጓዒዙ ይርከብ። ካብዚ ኣብቲ ሰለስተ ሓሓደ ግዜ ቀዳማይ፣ ካልኣይ፣ ሳልሳይ ደረጃ ብምሓዝ ሰለስተ እዋናት ኣብ ፖድየም ክድይብ ከሎ፣ ኣብቲ ክልተ ድማ ንቕድድሙ ምስ ቀዳሞት 10 ኣትሌታት ኮይኑ ወዲእዎ። ዛጊት ድማ 243 ነጥብታት UCI ኣዋህሊሉ ኣሎ። ተቐዳዳማይ ናትናኤል ተስፋጽዮን ካብ ትማሊ ጀሚሩ ኣብ መበል ሻዱሻይ ውድድር ብሽክለታ ዙር ሕቡራት ኢማራት ዓረብ ይካፈል ኣሎ። ዙር ሕቡራት ኢማራት ዓረብ ኣብ ሸውዓተ መድረኻት 1094 ኪሎ ሜተር ክዓምም እዩ። ኣባል ኣሜሪካዊት ወርልድ ቱር ቲም ሊድል ትረክ ዝኾነ ናትናኤል ተስፋጽዮን ኣብዚ ሒዝናዮ ዘለና ዓመተ ስፖርት ልክዕ ከም ቢንያም ኣብ ትሽዓተ መዓልታት ውድድር 1212 ኪሎ ሜተር ርሕቀት ኣሰላሲሉ ኣሎ። ካብዚ ኣብቲ ክልተ ቅድድማት ካልኣይ ደረጃ ብምሓዝ ንሽልማት ኣብ ርእሲ ምብቅዑ 260 ነጥብታት UCI ኣኪቡ ይርከብ። ኣብዚ ዓመት ኣብ ትሽዓተ መዓልታት ውድድር 902 ኪሎ ሜተር ተጓዒዙ ኣሎ። ወዲ ጋንትኡ ንናትናኤል ኦሎምፒካዊ ኣማኑኤል ገብረ እግዚኣብሄር ብወገኑ ቀዳም 24 ለካቲት ኣብ መበል 24 ውድድር ክላሲክ ፎን ኣርዴሽ ፈረንሳ 165.9 ኪሎ ሜተር፣ ሰንበት 25 ለካቲት ኣብ መበል 12 ውድድር ክላሲክ ፎን ድሮም ፈረንሳ 189 ኪሎ ሜተር ንምሕንባብ ደናግኡ ስሒሉ ተዳልዩ ኣሎ። ኣባል ቱርካዊት ኮንቲነንታል ቲም ናትናኤል ብርሃነ ድማ ዝመጽእ ሰንበት ኣብ ቱርኪ ኣብ ዝቃናዕ 147.8 ኪሎ ሜተር ዝርሕቀቱ ውድድር ክላሲክ GP ኣላንያ ክቀዳደም እዩ። ናትናኤል ኣብዚ ዓመተ ስፖርት ኣብ ሽዱሽተ መዓልታት ውድድር 866 ኪሎ ሜተር ሸፊኑ ኣሎ። ኣብ ውድድር ክላሲክ ግራን ፕሪ ኣንታልያ ካልኣይ ደረጃ ብምሓዝ ድማ 30 ነጥብታት UCI ወሲዱ። ዝሓለፈ ሰንበት 11 ለካቲት ወናኒ ክብረ ወሰን ማራቶን ደቂ ተባዕትዮ ዓለም ዝኾነ ኬንያዊ ከልቪን ኪፕቱም ምስ ኣሰልጣኒኡ ሩዋንዳዊ ጌርቬስ ሃኪዛማና ብሓደጋ መኪና ህይወቶም ከም ዝሰኣኑ ዝዝከር ኮይኑ፣ ኬልቪን ኪፕቱም ንስድርኡ መንበሪ ክሰርሓሎም ተሊሙ ብምንባሩን ከየተግበሮ ድማ ብምሕላፉን ድሕሪ ሞቱ ፕሬዚደንት ኬንያ ዊልያም ሩቶ ንስድራ ቤት ኬልቪን ኪፕቱም ሰለስተ መደቀሲ ክፍልታት ዘለዎ መንበሪ ቤት ክህነጸሎም ትእዛዝ ኣመሓላሊፉ። ብመሰረት እቲ ፕሬዚደንት ዝሃቦ ትእዛዝ፣ ነቲ ስራሕ ዝመርሑ ሰለስተ ኢንጂነራትን ካልኦት ነቲ መንበሪ ዝዓሙ ሰራሕተኛታትን ድሮ ኣብቲ መንበሪ ዝድኮነሉ ቦታ ከም እተረኽቡን እቲ ህንጻ ድማ ከም እተጀመረን ተሓቢሩ። እቲ መንበሪ ቤት ኬልቪን ኪፕቱም ዓዲግዎ ብዝነበረ 1.6 ሄክታር ኣብ ዝስፍሓቱ ናይ ሕርሻ መሬት ይህነጽ ከም ዘሎን ኣብ ውሽጢ 40 መዓልታት ክፍጸም ድማ ከም እተወጠነን ተረጋጊጹ። ስነ ስርዓት ቀብሪ ኪፕቱም ዝመጽእ ቀዳም 24 ለካቲት ክፍጸም እዩ። ወዲ 24 ዓመትን ኣቦ ክልተ ቆልዑን ዝኾነ ኪፕቱም ዝመርሓ ዝነበረ መኪና ናብ ጎዳጉዲ ኣትያ ድሕሪ ምግልባጣ ንሱን ዓላሚኡን ብኡ ንብኡ ክሓልፉ እንከለዉ፣ ምስኦም ዝነበረት መጓዕዝቶም ግን ጉድኣት ወሪድዋ ጥራይ ካብ ሞት ከም ዝደሓነት ይሕበር። ወላዲ ኪፕቱም ገለ መዓልታት ቅድሚ እዚ ሓደጋ ኣርባዕተ መንነቶም ብግቡእ ዘይተነጸሩ ሰባት ንኬልቪን ኪፕቱም ኣብ ቤቱ መጺኦም ረኺቦሞ ብምንባሮምን እቲ ሓደጋ ኢድ ካልኦት ሰባት ክህልዎ ብምጥርጣርን ፖሊስ መርመራ ክካየድ ሕቶ ኣቕሪቡ ይርከብ። ብመሰረት ሓበሬትኡ ድማ ፖሊስ ነቶም ሰባት ኣብ ቁጽጽር ከም ዘእተዎምን መርመራታት ይገብረሎም ምህላውን ማዕከናት ዜና ኬንያ ይገልጻ። ኣብ ወርሒ ጥቅምቲ 2023 ውድድር ማራቶን ቺካጎ ብ2 ሰዓታትን 35 ካልኢታትን ብምዝዛም ብወዲ ሃገሩ ኢሉድ ኪፕቾግ ተታሒዙ ንዝነበረ ክብረ ወሰን ማራቶን ዓለም ብ34 ካልኢታት ብድሕሪ ምስባሩ ብድሕሪ 4 ወርሒ ዝዓረፈ ኬልቪን ኪፕቱም ዝመጽእ ወርሒ ሚያዝያ ኣብ ዝሳለጥ ማራቶን ሮተርዳም ኣብ ታሪኽ እቲ ፈለማ ንውድድር ማራቶን ብትሕቲ 2 ሰዓታት ዝፈጸመ ኣትሌት ንምዃን ዓሊሙ ኣበርቲዑ ክሰርሕ ከም ዝጸንሐ ይግለጽ። ብድሕሪ እዚ ናይ ሮተርዳም ውድድሩ ኸኣ ኣብ ክራማት ኣብ ፓሪስ ኣብ ዝግበር ውድድር ኦሎምፒክስ ምስ ንጉስ ማራቶን ዓለም ኤሉድ ኪፕቾግ ንመጀመርያ ግዜ ኣብ ሜዳ ኣብ ዝራኸበሉ ሓያል ቅልስ ከካይድ ኣዝዩ ልዑል ትጽቢት ተገይሩሉ ነይሩ። ዛምቢያዊት ራሄል ኩንዳናኔ ኣብ ታሪኽ ዝኸበረት ጓል ኣንስተይቲ ተጻዋቲት ኩዕሶ እግሪ ንምዃን በቒዓ። ኣብ መስመር መጥቃዕቲ እትስለፍ ጓል 23 ዓመት ራሄል ነዚ ክብረ ወሰን ክትጭብጥ ዝኸኣለት ኣብ ዝሓለፈ መዓልታት ካብ ስጳኛዊት ክለብ ሪያል ማድሪድ ናብ ኣሜሪካዊት ክለብ በይ ብ860,000 ዶላር ድሕሪ ምስጋራ እዩ። ንሳ ብተወሳኺ ካብ ደቂ ኣንስትዮ ይኹን ደቂ ተባዕትዮ ናይ ፈለማ ክብረ ወሰን መሸጣ ተጻወትቲ ወይ ተጻዋታይ ዓለም ክትሰብር ዝበቕዐት ኣፍሪቃዊት ኮይና። ምስ ክለብ ማድሪድ ንኣስታት 2 ዓመት ኣብ ዝተጻወተትሉ ኣብ 43 ግጥማት 33 ጎላት ብስማ ከተጽሕፍ ዝኸኣለት ራሄል ኩንዳናኔ ምስ ሓዳስ ጋንታኣ ክለብ በይ ናይ 4 ዓመታት ውዕል ዝኣተወት ክትከውን እንከላ፣ እቲ ውዕል ን5 ዓመት ንኽናዋሕ ኣማራጺ ተቐሚጡሉ ኣሎ። ነዚ ዝኸበረ ክብረ ወሰን መሸጣ ጓል ኣንስተይቲ ተጻዋቲት ኩዕሶ እግሪ ኣብ ዝሓለፈ ወርሒ ጥሪ ካብ ስጳኛዊት ክለብ ሌቫንተ ናብ እንግሊዛዊት ክለብ ቸልሲ ብ500,000 ዶላር ዝገዓዘት ጓል 24 ዓመት ኮሎምቢያዊት ኣጥቃዒት ማይራ ራሚረዝ እያ ንኣስታት 3 ሰሙን ሒዛቶ ቀንያ። ኣብ ዝሓለፈ ወርሒ ጥሪ ኣብ ዝተሳለጠ ዕዳጋ ምስጋር ደቂ ኣንስትዮ ተጻወትቲ ኩዕሶ እግሪ ዓለም ኣስታት 2.1 ሚልዮን ዶላር ወጻኢታት ከም እተገብረ መዛግብቲ ፊፋ የነጽሩ። እዚ ድማ ኣብ 2023 ኣብ ወርሒ ጥሪ ካብ ዝተገብረ ወጻኢታት ብ150 ሚእታዊት ዕቤት ከም ዘርኣየ እቶም መዛግብቲ ወሲኾም የብርሁ። ካብ ደቂ ተባዕትዮ ብዝለዓለ ዋጋ ዝተሰጋገረ ብራዚላዊ ኔይማር ክኸውን እንከሎ፣ ኣብ 2017 ፈረንሳዊት ክለብ ፓሪስ ሳን ጀርማን ንዕኡ ካብ ስጳኛዊት ክለብ ባርሴሎና ንምዕዳግ 241 ሚልዮን ዶላር ኣሜሪካ ወይ ድማ 200 ሚልዮን ፓውንድ እንግሊዝ ከፊላ። ኣብ ቡንደሊጋን ስቫይተ ሊጋን ጀርመን ቀዳማይን ካልኣይን ዲቪዥን ምዃኑ እዩ ዝነጥፋ ብሓፈሻ 36 ክለባት ኣብ ዝሃብኦ ድምጺ፣ ካብኣተን 24 ክለባት ፋይናንሳዊ ድርዕን ዓለም ለኻዊ ዕዳጋን ንምርካብ ብሕታውያን ኣውፈርቲ ንውድድራት ኩዕሶ እግሪ ጀርመን ኣብ ዘካየድ ሊግ ኩዕሶ እግሪ ጀርመን ብርክታት ክውንኑ ዕድል ክወሃቦም ብምውሳነን፣ ኣብ ዝሓለፈ መዓልታት ዝተሰላሰሉ ግጥማት እታ ሃገር ደገፍቲ ብዝገበርዎ ተቓውሞታት ንንውሕ ዝበለ ደቓይቕ ደው ክብሉ ተቐሲቦም። ዝሓለፈ ዓርቢ ደገፍቲ ክለብ ከለን ጋንትኦም ምስ ቨርደር ብረመን ኣብ ትገጥመሉ ዝነበረት እዋን፣ ካልኦት ብርሑቕ ክቆጻጸሩና ኣይነፍቅድን ኢና ዝብል ጭርሖ ብምሓዝ፣ ብርሑቕ ወይ ብሪሞት ኮንትሮል ዝእዘዛ ንኣሽቱ ናይ ቆልዑ መካይን ናብ ሜዳ ብምእታው፣ እቲ ጸወታ ንገለ ደቓይቕ ከም ዝቋረጽ ገይሮም። እቶም ደገፍቲ ብጀካ ንኣሽቱ መካይን ብርክት ዝበላ ኳዕሳሱ ቴኒስ ናብቲ ሜዳ ብምድርባይ እውን ተወሳኺ ዕንቅፋትን ምድንጓየትን ከም ዝፈጠሩ ተፈሊጡ። ብጀካ ኣብ ከለን ኣብ ከተማ ሃኖቨር እውን፣ ሃኖቨር 96 ምስ ግራይተር ፉርት ኣብ ትጻወተሉ ዝነበረት ግዜ፣ ደገፍቲ ብተመሳሳሊ ኣገባብ ብቑጽሪ ብዝሕ ዝበላ ኩዓሳሱ ቴንስ ናብ ማእከል ሜዳ ብምድርባይ ነቲ ግጥም ክልተ ግዜ ኮሊፎሞ። ብሰንበት ኣብ መንጎ ክለባት ፍራይቡርግን ኣይንትራኽት ፍራንክፈርትን ዝተቓንዐ ግጥም እውን ብሰሪ ብርሑቕ ብደገፍቲ ዝእዘዛ ንኣሽቱ ናይ ቆልዑ ነፈርቲ ኣብ ሜዳ ምብራረን ጸወታ ንግዚኡ ተቋሪጹ። ቅድሚ ሓደ ሰሙን ኣብ መንጎ ክለባት ዩንዮን በርሊንን ቮልስቡርግን ዝነበረ ርክብ እውን ብተመሳሳሊ ምኽንያት ንልዕሊ ፍርቂ ሰዓት ደው ክብል ተገዲዱ እዩ። ደገፍቲ ንምምጻእ ኣውፈርቲ ዝቃወሙ ዘለዉ፣ ምትእትታው ኣውፈርቲ ኣብ ቦርድ ሊግ ጀርመን ነቲ ኣብ ኩዕሶ እግሪ እታ ሃገር ዝስርሓሉ ሕጊ 50 ተደመሮ ሓደ ንምስራዙ ዝግበር ውዲት ናይ መጀመርታ ስጉምቲ እዩ ዝብል ዓቢ ስግኣት ስለ ዘሕደሩ እዩ። ብመሰረት ሕጊ 50 ተደመሮ ሓደ፣ ሓንቲ ጋንታ ወይ ደገፍታ ኣብ ክለቦም ብውሕዱ 51 ሚእታዊት ዋንነት ክህልዎም መሰል ኣለዎም። ኣውፈርቲ ድማ ኣብ ሓንቲ ክለብ ልዕሊ 49 ሚእታዊት ዋንነት ክህልዎም ኣይፈቅድን እዩ። ስለ ዝኾነ ድማ ነታ ጋንታ ኣብ ዝምልከት ኣገደስቲ ውሳኔ፣ እቲ ሕጊ ብዝህቦ መሰል እታ ክለብ ወይ ደገፍታ ልዕሊ ኣውፈርቲ ዓብላሊ ድምጺ ኣለዎም። ኣብ መድረኽ ኣውዲቕካ ምሕላፍ በጺሑ ዘሎ ናይዚ ዓመተ ስፖርት ቻምፒዮንስ ሊግ ኤውሮጳ ሎምን ጽባሕን ብዝሳለጡ ኣርባዕተ ጸወታታት ቀጺሉ ከምስ እዩ። በቲ ወጺኡ ዘሎ መደብ መሰረት፣ ሎሚ ሰዓት 11 ምሸት ኢጣልያዊት ክለብ ኢንተር ሚላን ኣንጻር ስጳኛዊት ክለብ ኣትለቲኮ ማድሪድ ኣብ ስታድዩም ሳን ሲሮ፣ ኔዘርላንዳዊት ክለብ ፒኤስቪ ኣይንድሆፈን ምስ ጀርመናዊት ክለብ ቦሩስያ ዶርትሙንድ ኣብ ስታድዩም ፊሊፕስ፣ ጽባሕ ረቡዕ ኣብ ተመሳሳሊ ሰዓት ፖርቱጋላዊት ክለብ ፖርቶ ምስ እንግሊዛዊት ክለብ ኣርሰናል ኣብ ስታድዩም ድራጋዎ፣ ኢጣልያዊት ክለብ ናፖሊ ኣንጻር ስጳኛዊት ክለብ ባርሴሎና ኣብ ስታድዩም ዲያጎ ኣርማንዶ ማራዶና ናብ ርብዒ ፍጻሜ ንምሕላፍ ርክብ ቀዳማይ እግሪ ከካይዳ እየን። ብጀካዚ ሎምን ጽባሕን ግጥማት ፕሪመር ሊግ እንግሊዝ እውን ክህሉ እዩ። ሎሚ ሰዓት 10:30 ምሸት ኣብ ፕሪመር ሊግ ኣብ 24 ግጥማት 53 ነጥብታት ኣዋህሊላ ሳልሳይ ደረጃ ሒዛ ዘላ ማንቸስተር ሲቲ ኣብ ሜዳኣ ስታድዩም ኢትሓድ ንክለብ ብሬንትፎርድ ከተእንግድ እያ። ጽባሕ ረቡዕ ኣብ ተመሳሳሊ ሰዓት ከኣ ኣብ 25 ጸወታታት 57 ነጥብታት ብምኽዕባት መሪሕነት ፕሪመር ሊግ ጨቢጣ እትርከብ ሊቨርፑል ኣብ ሜዳኣ ስታድዩም ኣንፊልድ ንክለብ ሉተን ዓዲማ ክትጻወት እያ። ብጀካዚ ሊቨርፑል ዝመጽእ ሰንበት 25 ለካቲት ሰዓት 6 ምሸት ዋንጫ ካራባኦ ንምጭባጥ ኣብ ስታድዩም ዌምብለይ ኣንጻር ክለብ ቸልሲ ክትጠማጠም እያ። ዝኸበርኩምን ዝኸበርክንን ተኸታተልትና፣ ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙ ኣሎ። ኣብ ዝመጽእ ሰሙን ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።